እሺ፣ ሰላም፣ ከመይ ኣለኹም? መጀመርታ እንቋዕ ገጽ ንገጽ ከምዚ ገይሩ ረኣየና። ኣነ እኳ ንፈለማ ግዜ እየ ናብዚ ዓድኹም ተዛዊረ ዘለኹ። ይረብሑ እዮም፣ ይጠቕሙ እዮም ኢልኩም ክብረት ሂብኩም፣ ብዙሕ ወጻኢታት ኣውጺኹም ከምዚ ጌርኩም ክብሪ ሂብኩም ስለ ዝተቐበልኩምና፣ ስለ ዘኽበርኩምና ብጣዕሚ ደው ኢለ መጀመርታ ምስጋናይ ከቕርብ። Thank you። ናይ ብሓቂ ብዙሕ ነገር እዩ ዝሓተካ። ኣይኮነን ክንዲ ዝኣክል ሰሚናር ክተዳሉ፣ ንእሽተይ ውራይ ክተዳሉ ከማን ኣዝዩ ብዙሕ ነገር እዩ ዝሓተካ። ክንደይ ነገር ገዲፍኩም፣ ክንደይ ወጻእታት ኣጥፊእኩም ነዚ ስለ ዘዳለኹም ብጣዕሚ ብስም ግንባር ብርጌድ ንሓመዱ ምስጋና የቕርበልኩም ማለት እዩ። ኣብዛ ጥቓ በየነ ኮፍ እንተ ኢለ እኳ እዛ ማይክሮፎን ንበየነ ጥራይ ዝተሰርሐት ኮይና እያ ትስምዐኒ። ብጣዕሚ እያ ተፍርሐኒ። ሓቀይ እንደ ዳዊት? ወላ ዳዊት ኣይዛረብን እዩ ዝብል። ብዝኾነ ንእሽተይን ሓጻርን ሓሳባተይ ክገልጽ እየ። እሱ ድማ እንታይ እዩ? ንሕና ኤርትራውያን ክንኣምኖ ዝግበአና ኣብዚ ዘለናዮ ህሞት ሓንቲ ነገር ኣላ። እታ ክንኣምና ዝግበአና እንታይ ኢና እንተልና፣ ውድቀትና ክንኣምን ኣለና። ብጣዕሚ፣ ብጣዕሚ ውድቀትና ክንኣምን ኣለና። ወዲቕና ኢና፣ ሓሲርና ኢና። ትሕቲ ሰብ ከም ኤርትራውያን ፐርሰናሊ ምናልባት ኣብ ኤውሮጳ፣ ኣብ ኣሜሪካ፣ ኣውስትራልያ፣ ካናዳ፣ ኣብ ዝተፈላለያ ሃገራት ፐርሰናሊ ሳክሰስፉል ኮይና ንኸውን ንኽእል ኢና። ከም ህዝብን ሃገርን ግን ናይ ብሓቂ ትሕቲ ዚሮ ወዲቕና ኢና። ኣብ ታሪኽ ዓለም ወላ መጽሓፍ ቅዱሳዊ እንተርኢናዮ፣ እስራኤላውያን ብዙሕ ግዜ መከራ ዝበጽሖም፣ ብዙሕ ግዜ ዝተሰደዱ፣ ብዙሕ ግዜ ዝተጨፍለቑ ህዝቢ እዮም። ኣዝዩ፣ ኣዝዩ ብዙሕ ግዜ። ንኣብነት፣ ናብ ግብጺ ንነዊሕ ዓመታት ተገዚኦም፣ ኣብ ባቢሎን ንብዙሕ ዓመታት ተገዚኦም፣ ብዝተፈላለዩ ባዕዳውያን ተጨፍሊቖም እዮም። ሓሲሮም፣ ደቂ ኣንስትዮኦም ተዓሚጸን፣ ዝተፈላለየ ነገር። ኣብ ሰሃራ ማእለያ ዘይብሉ ጠፊኦም። ከምኡ ክተንብብ ከለኻ፣ ከምኡ ክትሰምዕ ከለኻ፣ ወይ ታሪኽ ክትግንጽል ከለኻ፣ ማዕረኦም ንሕና ከም ኤርትራውያን እዚ በደል እዚ ኣብ ልዕለና ወሪዱን ተፈጺሙን እዩ። ከም ህዝቢ ኣዚና ብዙሕ በደል፣ ብዙሕ ሽግር ሓሊፍና ኢና ኣብዚ በጺሕና ዘለና። ንኣብነት፣ ኣብ ውሽጢ ኤርትራ ማእለያ ዘይብሉ ግፍዕታት ወሪድና እዩ። ማእለያ ዘይብሉ ቤት ማእሰርትታት ሓሊፍና ኢና። ኣብ ፈቐዶ ሸላታት ብምቕጥቃጥ ክንደይ ሰብ ለሚሱ፣ ክንደይ ሰብ ብህይወት ጠፊኡ፣ ኣበይ ከም ዝኣተዉ ኣብ ሸላታት ዝጠፍኡ እውን ማእለያ ዘይብሎም ኣሕዋትና እዮም። ካብ ኤርትራ ክንወጽእ ከለና እውን ኩላትና መቸም ኣብዚ ዘለና 98 ብውሕድ 98 ፐርሰንት ብስግረ ዶብ ኢና ወጺና። ብስግረ ዶብ ክንወጽእ ከለና ገሊና ብጠያይት እንዳተሰሓትና፣ ገለ ብጾትና ኣብ ዶባት ናይ ኤርትራን ኢትዮጵያን ድዩ፣ ዶባት ናይ ኤርትራን ሱዳን ድዩ እንዳተረፉ ብብዙሕ መከራ ሰጊርና ኣብዚ በጺሕና ኣለና። ኣብ ምድረ በዳ ሰሃራ ክንደይ ኣሕዋትና ቀቢርና መጺና ኢና። ኣብ ሳይናይ ክንደይ ሰብ ተቐጥቂጡ፣ ክንደይ ሰብ ኩሊቱ ተወሲዱ፣ ክንደይ ሰብ ብህይወት ኣብኡ ተሪፉ እዩ። ደቂ ኣንስትዮ ኣሕዋትና ብዘይፈልጥኦ ብዙሕ በደልን ግፍዕን ዓመፅን በዚሕወን እዩ። ብፍላይ ኣብ ኤውሮጳ ብዙሓት ደቂ ኣንስትዮ ንኣሽቱ ኣሕዋትና ብዘይፈልጦም ዓሌት ተዓሚፀን፣ ዘይፈልጦም ኣቦታቶም ነብሰ ጾራት ኮይነን ኤውሮጳ ኣትየን ብዙሕ ሽግር ሓሊፈን እየን። ስለዚ እስራኤላውያን ከምዚ ኮይኖም፣ ከምዚ ኮይኖም ኢራናውያን፣ ከምዚ ኮይኖም ፍልስጤማውያን፣ ንሕና ኤርትራውያን ካብ ናቶም ዝኸፍእ በደልን ግፍዕን ወሪድና ይወርደና ኣሎ። ስለዚ ንሕና ከም ኤርትራውያን ቀዳመይቲ ክንኣምና ዝግበአና በቃ ወዲቕና ኢና፣ ወዲቕና ኢና። እዛ ምውዳቕና እዚኣ ክንኣምን ክንክእል ኣለና። ምውዳቕና እንተዘይኣሚንና ንምትሳእና ቅንዕ ኣይክንብልና፣ ኣይክንብልን። ሙሴ ወዲቑ ከም ዘሎ፣ ኣዝዩ ጥዑም ናብራ እዩ ነይሩ ሙሴ። ኣብ ቤት ፈርዖን እዩ ዝነብር ነይሩ፣ ኣይኮነን? ኣዝዩ ምቾት ዝኾነ ናብራ ይነብር ነይሩ። ግን ህዝቡን ሃገሩን ኣብ ምንታይ ሕሰም ከም ዘለዎ ስለ ዝተረድኦ እንታይ ገይሩ? በቃ ንዓዱ ገጹ እዩ ጠሚቱ። ህዝበይ ከድሕኖ ኣለኒ ኢሉ እዩ ጠሚቱ። ኣብ ባቢሎን 70 ዓመት ዝኣክል እስራኤላውያን ክግዝኡ ከለዉ፣ ከም በዓል እዝራ ዝኣመሰሉ ወሰንቲ ነዚ ህዝቢ እዚ መሪሕናዮ ናብ ርስቱ ናብ መረበቱ ክንመልሶ ኣለና ኢሎም እዮም ንዓዶም ጠሚቶም። ስለዚ ንሕና ቀዳመይቲ ምውዳቕና እንተ ኣሚንና፣ ጠመተና ናበይ ክኸውን ኣሎ? ንዓድና። በቃ ልክዕ ከምኦም እሶም ሰብ እዮም፣ ፍሉያት ኣይኮኑን። ሙሴ ሰብ እዩ፣ እዝራ ሰብ እዩ፣ ካልእ ሰብ እዩ። ኩሎም ኣብ ዓለም ብዙሕ ታሪኽ ዝፈጸሙ ደቂ ሰባት እንተርኢናዮም ከማና ሰብ እዮም። እንታይ ደኣ? ተወፋይነት፣ ቅንዕና፣ እዚኣ ሰኒቖም እዮም ንህዝቦም ናብታ ርስቶም ክመልስዎ ክኢሎም ማለት እዩ። ኣብዚ ከይዲ እዚ ክርእዩና ከለና ምናልባት ስደት ዝተሰማምዖም፣ ስደት ዝጠዓሞም ብዙሓት ሰባት ኣለዉ። ብዙሓት ኣለዉ። ነዚ ቃልሲ ከተዓናቕፉ፣ ከቋሽሹ ብዙሓት ትሪኦም ኢኻ። እመኑኒ፣ ምንባር ኣብ ኣሜሪካ፣ ምንባር ኣብ ኤውሮጳ፣ ምንባር ኣብ በዓል ኣውስትራልያ ስለ ዝተሰማምዖም እዮም። ካልእ ወላ ሓንቲ ምኽንያት የለን። ስደት ተሰማሚዕዎም። ንሕና ኸኣ ምስዞም ስደት ዝተሰማምዖም ያ ኣይፋሉን፣ ርስቲ ኣለና፣ ጉልቲ ኣለና፣ ሃገር ኣላትና፣ ህዝቢ ኣለና ኢልና ከምቶም ታሪኽ ገዲፎም ዝሓለፉ ኣብ ዓለም ከምኦም ክንከውን ይግብኣና። ኣብ ብዙሕ ነገራት ገሊጽና ኢና። ንሕና ክንኣምነሉ ዝግብኣና ከም ኤርትራውያን ንዓድና ዝወስደና መንገዲ ክንፍትሽ ጥራሕ። ቁኑዕ ድዩ ኣይቁኑዕን? ብኪሮስ ይምጻእ፣ ብዳዊት ይምጻእ፣ ብወልደ ገርግስ ይምጻእ፣ ብዘየገድስ እታ ኸይዲ እቲኣ ቅንዕቲ ድያ? ክተብጽሐና ትኽእል ድያ? ናትና ሓላፍነት ከም ህዝቢ ምምርማር ጥራይ እዩ። ክስቶ እንዲምፂዋ፣ እዚ እንዲምፂዋ፣ ኣየድልየናን። ዝኾነ ሰብ መንገዲ ይፍጠር። እዚ መንገዲ እዚ ንዓድና ክወስደና ይኽእል ድዩ ኢልና ክንምርምር ጥራይ እዩ ዘለና። ቁኑዕ እንተኾይኑ ንድግፎ፣ እግሩ እግሩ ንስዕብ፣ ምስኡ ንኸይድ፣ ዓድና ንኣቱ። ካልእ ሕቶ የብልናን። ዓማፂ ኣሎ፣ ዓማፂ ምእላይ ጥራይ እዩ። ሕጊ የለን፣ ኣብ ሃገርና ሕጊ ምትካል ጥራይ እዩ። ካልእ ሕቶ የብልናን። ስለዚ ነቲ መንገዲ ኸይዲ ንዑ ክንምርምሮ ጥራይ ዘለና። ግሎባል ዶ፣ ፕላን ሲ ዶ፣ ግንባር ብርጌድ ንሓመዱ። ኣነ ኣብዚ ዘለኹ ንዓደይ ክወስደኒ ዝኽእል ቅኑዕ መንገዲ ኢለ ጥራይ እየ። በየነ ስለ ዘሎ፣ ዳዊት ስለ ዘሎ፣ መንደፍ ስለ ዘሎ ኣይኮንኩን። ኔቨር። ኣየዕበየናን፣ ኣይነበርናሉን፣ ኣይክኸደሉን እዩ። ካብዚ ዘለናዮ ግንባር ብርጌድ ንሓመዱ ዝበለጸ መንገዲ ብቕልጡፍ ብጽፉፍ ንዓድና ከብጽሐና መንገዲ እንተተረኺቡ እውን፣ እሞ ንዓይ በየነ ይግድሰኒ፣ ኪሮስ ኣይግድሰኒ። እታ መንገዲ ጽፍፍቲ ድያ? ክትወስደኒ ትኽእል ድያ እታ መንገዲ ኢለ ንዓ ጥራይ እየ ዝኽተል። ተዘይኮይኑ ግሎባል ዶ፣ በዓል ክስቶ እንድዮም ዘለዉ፣ ሃየ ክስቶ እንድዩ ዘሎ። ኖ፣ ኖ ወይ። እዚ 30 ዓመት ቃልሲ ኤርትራውያን እንታይ ገይርዎ እዩ? ንድሕሪት መሊስዎ እዩ። ስለዚ ኣነ ኣብዚ ዘለኹ ቁኑዕ እዩ፣ ንዓደይ ከእትወኒ እዩ፣ እዚ መንገዲ ክኸዶ ኢለ እየ ዘለኹ። ክስቶ ስለ ዘሎ፣ መንደፍ ስለ ዘሎ። ንሕና ከም ኤርትራውያን ድማ ክንከዶ ዝግበአና እሱ እዩ። ወዲቕና ኣለና፣ ጸኒትና ኣለና፣ ዓድና ገዲፍና ተሰዲድና ኣለና። ንዓድና እንምለሰሉ መንገዲ ኣየናይ እዩ እቲ ቁኑዕ? እዛ መንገዲ እዚኣ ቅንዕቲ ተኾይና፣ ኣነ ንስኹምን ሓቢርና ክንከዳ ኢና ኩልና። ቅንዕቲ ተዘይከድና፣ ቁኑዕ መንገዲ ምፍታሽ ጥራይ እዩ። ስለዚ እንታይ እየ ክብል፣ እታ ፖይንት፣ ናይ ዝኾነ ሰብ ተጎሰስቲ፣ ናይ ዝኾነ ሰብ ኣሎ ኢልና ከየድቲ ከይንኸውን ክንጥንቀቕ ክንክእል ኣለና። እታ መንገዲ ክትፍተሽ ኣለዋ። ቅንዕቲ ኢና እንተ ኣሚንናላ፣ ቅንዕቲ ሒዝና ዓድና ክንኣቱ ይግበአና። ደሓር ካልእ ኣብ ቃልሲ ከምዚ ሕግን ሕጋውነትን፣ ባይቶ፣ ሰክሬታር ባይቶ፣ ፈጻሚ ኣካል ምናልባት ኣብዚ ከስርሐና ክእል እዩ። ኣብ ቃልሲ ግን ከምኡ ኣይኮነን። ቃልሲ ታሪኽ ንፈትሽ ኣብ ዓለም። ኣብኡ ከይከድና ታሪኽ ኣቦታትና፣ ቀዳሞት ኣቦታትና፣ ውሑዳት ሰባት፣ ትብዓት፣ ኒሕ ዘለዎም ሰባት፣ ሓላፍነታውያን፣ ህዝብና ክነድሕን ኢሎም እዮም ተበጊሶም። ባይቶ ገይሮም፣ ፈጻሚት ዶ መንደፍ ዶ እንዳበሉ ኮለል ኣይበሉን። ወፅዓ ኣለና፣ ነዚ ጸላኢ እዚ ክንኣሊ ኢና እዮም ተበጊሶም። ዓንተወይ ጠቕሶ ነይረ። ማእለያ ዘይብሉ ሰብ ነይሩ። ሙሴ ግን ወፅዓ ህዝቡ መሪርዎ ተበጊሱ፣ ህዝበይ ሒዘ ክኸይደ ኢሉ። እዝራ ከምኡ፣ በቃ ነዚ ህዝቢ እዚ ዓዱ ክነእትዎ ኣለና ኢሎም። ስለዚ ቃልሲ ሓላፍነታውያን ሰባት፣ ምዑታት ሰባት እዮም ዝጅምርዎ። ሽዑ ብዙሕ ሰብ እንታይ ክገብሮ እዩ? ክስዕቦ እዩ። ብበትሪ ምፍርራሕ፣ መን ወኪልካ፣ ክስቶ ዶ ወኪልካ፣ ንዓይ ኣቦይን ኣደይን ኣይውክሉንን ከማን። ክቃለስ እየ፣ ዓደይ ክምለስ እየ። መን ክውክለና እዩ? በቃ ዓደይ ክምለስ ውክልና ዝህበኒ ሰብ የለን። ኣብ ኣሰራርሓ የድሊ ዶ? እወ የድሊ። መኣስ? እቲ ጸገም እኮ እንታይ እዩ ዘሎ መሲልኩም ኣሕዋት? ኣነ ክሪኦ ከለኹ ብዙሕ ኣብዚ ዓመት እዚ ብዙሕ ተማሂርና፣ ብዙሕ ርኢና እንዲና። ክንቃለስ ኢና፣ ዓድና ክንኣቱ ኢና በሃልቲ እቲ ካልኣይ ጉጅለ ድማ ክመርሕ እየ በሃልን እዩ ዘሎ ትልኽ። ካልእ የለን። ኣብ ውሽጢ ወላ ሓንቲ የለን። ተቓሊሰ ዓደይ ክኣቱ እየ ዝብል ወገን ኣሎ። ኣነ እንተዘይመራሕክዎ ዝብል ከዓ ወገን ኣሎ። እዚአን ክልተ እየን። ስለዚ እዘን ክልተ እዚአን ነገራት ፈላሊና እቲ ክቃለስ እየ ዝብል በቲኹ ክኸይድ እዩ። ወላ ሓደ ክሕዞ ዝኽእል ሓይሊ እውን የለን። የለን በቃ። ኣብዚ ኸይዲ እዚ ሓደ ኣገዳሲ ነጥቢ ግን እንታይ ኣሎ? ደረጃ ንቕሓትና ኣዝዩ ኣገዳሲ እዩ። ደረጃ ንቕሓትና ኣገዳሲ እዩ። ምኽንያቱ ዘይምንቃሕና ጸላኢ ኣብ መንጎና ሰባት እንዳእተወ ብዙሕ ዓመታት ነቲ ቃልሲ ባዕሉ ይዝውሮ ነይሩ። ባዕሉ ይዝውሮ። ኣብዛ ከይዲ እዚኣ ንኣብነት ንርአ። ኣብዛ ከይዲ እዚኣ እቶም ንፈልጦም ህግደፍ ማስ ሜድያ ወፂኦም ዝፀርፉና፣ ቅድሚ ሕጂ ነዚ ብርጌድ ንሓመዱ ዘናውሽዎ፣ ብዝተፈላለየ ነገሮም ዝቃለስዎ ነበሩ። ኣነ ሕጂ የለውም። እቶም ህግደፍ እየ ሻዕብያ ኢሎም ዝመፁ ሲ የለውን። ሕጂ ኣብ ሜዳ መን እዩ ዝቃለሰና ዘሎ? እቲ ከማና ተቃላሳይ እየ ዝብል ነበረ እዩ ዘሎ ሕጂ። ሃየ መጨጨ ከም ዝገበረ፣ ኪሮስ ከም ዝደገመ፣ ዳዊት ከም ዝተፈጥረ። I don't know። ናይ ብሓቂ ነዚ ቃልሲ እዚ ንዓድና ክንምለስ ድሌት ኣለዎም ድዩ የብሎምን? ኣነ ርግፀኛ ኣይኮንኩን። ናይ ብሓቂ እቶም ቁፅሪ ሓደ ሻዕብያ ዝበሃሉ የለውን። ኣነ ርእየዮም ኣይፈልጥን ኢሎም። ነዚ ናይ ብሓቂ ንቕሓትና ክነበርኸሉ ዝግባአና ኣጋጣሚ ስለ ዝኾነ ብንቕሓት ከይስዕሩና፣ ብዓዲ ወዲ ዓዲ፣ ብወገን ወዲ ወገን፣ ብዝተፈላለየ ነገር ከይስዕሩና ኣዚና ክንጥንቀቕ ይበኣና። ዘይተጻረየ ወረ ብኡ ተጸሊና ጠቕላላ ክንጠፍእ የብልናን። ጭብጢ ዘይብሉ ነገራት፣ ጭብጢ ዘይብሉ ነገራት ከይመርመርና ከይንጸድፍ ክንጥንቀቕ ክንክእል ኣለና። ንቕሓት ስለ ዘይብልና እኮ እዮም ሓንቲ ደሲ ደቃስ ገሊኦም ኤውሮጳ፣ ገሊኦም ኣሜሪካ፣ ገሊኦም ፈቕዶ ዓለም ፋሕ ኢሎምስ እንታይ ትብለካ? ኣነ ዝገረመኒ፣ ምስ ኣቢ ተሰማሚዕኹም ዓሰብ ክሸጡ ደሊኹም። ደቃ ፋሕ ፈቕዶ ዓለም ከም ፋሕ ኢሎም ዘለዉ። 20 ዓመት ሪኣቶም ዘይትፈልጥ ኣደ። እታ ዓሰብሲ ሪኣቶ እውን ኣይትፈልጥን እያ። እዚ ዓይነት ሕማም ኣብ ውሽጥና ዘእትውልና ብዕላማ እዮም። ቀዳምነት እኮ ደቀይ ኣበይ ኣለዉ እያ ክትብል ዝግባእ። ቅድሚ ዓሰብ ኣበይ ኣለዉ ደቀይ? ኣበይ ኣለና ከም ሕብረተሰብ? ከም ሕብረተሰብ ተዘይድሒና፣ ካብ ውድቀትና ተዘይተሲእና፣ ዓሰብ ኣይኮነን እታ ተወሊድናላ ዝዓበና እውን ክንስእና ኢና። ኣይንረኽባን ኢና። እመኑኒ። ዓሰብ ኣይኮነን እታ ተወሊድና ዝዓበናላ ኸማን ርስትና ኣይንረኽባን። ቀዳምነት ክንገብሮ ዝግበአና ዳ እንታይ እዩ? ኣበይ ኣለና? እንታይ ኢና ኮይንና ዘለና? ምንጪ ጥፍኣትና እንታይ እዩ? እንተዘይኮይኑ ሎሚ ግሎባል ይብለካ፣ ጽባሕ ዓሰብ ይብለካ። ዋ፣ ከዳዓት ይብሉኻ ኣብ ኤውሮጳ ተቐሚጦም ሃገር ኣሕሊፎም ዝሃቡ። ዋ፣ ኣበይ ኣላ እታ ሃገር? ዘየለና ኣብ ኣሜሪካ ኣብ ገለ ፋሕ ኢልና ከለና። ኣብ ኢድና እሞ ትምጻእ፣ ኣሕሊፍና ዲና ክንህባ? ክንዕቅባ? ተቓሊስና እሞ ንቃለስ እሞ ዓድና እሞ ንመለስ። ብድሕሪ እዚ ኢና ኣሕሊፍና ዲና ክንህባ? ካልእን ካልእን ክንዘራረብ ንኽእል። እቲ ዝገርመኒ ደረጃ ንቕሓትና ከመይ ከም ዘሎ እቲ ዝገርመኒ ክንምርምር ኩላትና ዘይትጽበዮም ሰባት ምሁራት ትብሎም ካልእን ካልእን ትብሎም ብዛዕባ ዓሰብ ክንሓተካ ኢና ይብሉኻ። ዋ፣ ኣነ ዓሰብ ክህብን ክኸልእ ስልጣን መን ይህብኒ? እቲ ናይ ውድብ ሕቡራት ሃገራት ሬጉሌሽን ዝበሃል ከ የለን ድዩ? ወላ ምሁራት። እዚ ዓይነት ንፋስ ኣዝዩ ሓደገኛ፣ ሓደገኛ ንፋስ እዩ። ክንፈልጦ ዝግበአና ኣነ ይኹን እዞም መቓልስተይ ኢቭን ንስኹም ዓሰብ ክትህቡ፣ ክትሸጡን ክትልውጡን መሰል የብልኩምን። የብልናን መሰል፣ በቃ የለን። እዚ ግን እንታይ እዩ? ጌም እዩ። ጌም በቃ ድራማ። ንዓዲ ገጽካ ከይትኸይድስ ታኼላ ኣብ ቅድመኻ ገብሩልካ። ናይ መወዳእታ ሲ ሓንቲ ከዕለኩም። ክልተ ዕሩኽ እዮም። ኣብቲ ናይ ቤልጅም ኣኼባ ነቲ ሓደ ዓርኩ ደው ኢሉ ክመጽእ እየ ንቤልጅም ኢሉ። ሕቶ ኣለኒ ክመጽእ እየ። ሕጂ ካብቶም ንቑሓት እዮም ዝብሎም ሰባት ኢኻ። ንቑሓት እዮም፣ በቃ ንቑሕ እዩ። ብኸምዝን ወዲ ከምዝን ክሸክዕ ኣይክእልን ኢሉስ ዝኣምነሉ ሰብ እዩ። ክትሓትት ክትመጽእ? እወ። እምባ፣ ጸገም የለን ምጻእ። ብዛዕባ ምንታይ ኢኻ ክትሓትት ከኢልዎ? ብዛዕባ ዓሰብ ሕቶ ኣለኒ ክሓትት እየ ኢልዎ። ተዓርኩ ኸ እንታይ መሊስሉ? ብዛዕባ ዓሰብ ክትሓትት? እወ። ኣይትምጻእ። እቲ ዓሰብ ሂብናዮም ኢና ኢልዎ። ሂብናዮም ኢና ከይትመጽእ ኢልዎ። ስለ ዝሃቦም ኣይኮነን፣ ግን ክሳብ ክንድዚ ደረጃ ንቕሓቱ ሲ ከምዚ ዓይነት ኣተሓሳስባ ኣለዎ ኢሉ ኣይሓስብን ነይሩ። በቃ ሂብናዮም ስለ ዝኾነ ከይትመጽእ ኢልዎ። ኤኒወይ፣ ድሓር ግን እታ ከምኣ ምባሉ ስለ ዝተረድአቶ ተመሊሱ ናብ ልቡ ክምለስ ክኢሉ። ስለዚ እዛ መልሲ እውን እዚኣ ንዓይ ጽቡቕ ምሂራትኒ እያ። ንዓይ ብዛዕባ ሕቶ ዓሰብ ክሓተኒ ዝመጽእ ሂብናዮም ኢና፣ ከይትሓተኒ ክብሎ እየ ካብ ሕጂ። እንድሕር ወሃቢ ካልእ ባዕሉ ገይርኒ ማለት እዩ። ቴንክ ዩ። ሕጽር ዝበለ ዘረባ እየ ዝፈቱ። ምናልባት ኣንውሐልኩም ናብ መምህር በየነ ክሓልፈኩም። የቐንየለይ። ሎሚ ከምቲ ኣማኑኤል ዓንተቦይ ኣቦ ወንበር ዘንብቦ ዝነበረ፣ መብዛሕትኡ ከምቲ ብኡ ዝጠቐሶ ፍሉይ መድረኽ ወይ ፍሉይ ዕላማ ክንብሎ ንኽእል ኢና። ምናልባት ክንማሳገን ጽቡቕ እዩ። ንምንታይ እቲ ግዜ እውን ከምዚ ትርእይዎ ካብ ርሑቕን ካብ ቀረባን መብዛሕትኡ ዘይምኽንያታዊ ምንዋጽ ዝግበረሉ ዘሎ ግዜ እዩ። እንተ ርኢናዮ እውን ካብ ኣስመራ እውን ዓዲ ወዓሉ፣ በዓል ውፉይ ይቕረበሉ፣ ተናስሑ ንበሃል ኣለና። እወ ክንናሳሕ ኢና፣ ግን ንዓኹም ምስ ኣልገስናኩም እዩ ኢና ንብሎም ዘለና ኸ ንሕና። ምንሳሕ ጽቡቕ እዩ፣ ግን ሰይጣን ምስ ኣለኻ ማለት እዩ። እሞ ሓፈሻዊ ንሕና ፍሉይ ነገር ጌርና ኢልና ብዙሕ ነጋንኖ ነገር የለን። ኣብዚ ኣለኹም ኣቦታትና፣ ኣዴታትና ኣብዚ ኣለኽን። እቲ ዝገበርኩሞ ኢና ንገብር ዘለና፣ ግን ቁሩብ ካብቲ ዝሓለፈ ኸኣ ክንመሃር ንፍትን ኣለና። ካብኡ ተኣሪምና ናብ ዛዛሚ ለውጢ ወይ እቲ ሓይልና ናይ 30 ናይ 40 ዓመት ሓይልና ናብ ጸዓት ክንቅይሮ ንፍትን ኣለና ማለት እዩ። ኣብዚ ናትኩም ድጋፍ ኣገዳሲ እዩ። ብዝያዳ በቲ ናይ ንበይነይ ዘካየድክዋ ሰሚናር ብዘይካ እዞም ብጾተይ ማለት እዩ፣ ዝሓለፈ ሰሙን ኣብ ሲንሰናቲ እየ ነይረ። ካብኡ ብዙሕ እየ ተማሂረ። መጀመርታ እዩ እውን ናብቲ ቦታ ዝኸድኩ። እቶም ኣሕዋትና እውን ኣብኡ መጀመርትኦም እዮም ሰሚናር ገይሮም። ሕጂ ኣብኡ ዓበይቲ ወለዲ ነይሮም፣ ኣዴታት ነይረን፣ መንእሰያት፣ ደቂ ኣንስትዮ፣ መራሕቲ ሃይማኖት ነይሮም። ሕጂ ሓደ ኣቦና መራሕ ሃይማኖት ኣብኡ እንታይ ኢሎም፣ ንሎሚ መጀመሪ ክትኮነኒ፣ ነቲ ለውጢ ደግፎ፣ ንሰይጣን ከኣ ተቃወሞ ኢሎም ኣብቲ ኣኼባ ማለት እዩ። ሕጂ ንሰይጣን ከመይ ጌርካ ኢኻ ትቃወሞ? ንለውጢ ኸ ከመይ ጌርካ ኢኻ ትድግፎ? ዓይነታት ኣለዎ ኣይኮነን? ኩላህና ንፈልጦ ኢና ማለት እዩ። ከምዚ ሃብቶም ዝብሎ ዝነበረ ኤክስኩዝ መዓት እዮም ኣብ ዓለም። ገሊኡ ጌጋኻ ከይትቕበል ትገብሮ ምኽንያታት፣ ገሊኡ እውን ከም መጋገዪ ክትጥቀመሉ፣ ኦ፣ እዚኦም ግንባር ይብሉ ኣለዉ፣ ከምዚ እኮ እዮም ደልዮም ኢልካ ናሬት ትገብሮ ብዙሕ ነገር እዩ ዘሎ። ግን እቲ ቅልጡፍ ጌጋኻ ተቐቢልካ፣ ሓላፍነት ወሲድካ፣ ይቕረታ ኢልካ ናብቲ ዕሩይ መንገዲ ምኻድ እዩ ማለት እዩ። ስለዚ ሕጂ ኣብኡ ደስ ዝብልን ጽፉፍን እዩ ነይሩ ኣብ ሲንሰናቲ፣ ከምቲ መራሕቲ ሃይማኖት ከይተረፉ ተሳቲፎሞ ዝበልኩኹም። እንታይ ኢና ጌርና ኣብኡ? ርኢኹሞ ኢኹም እቲ መድረኽ፣ ብዙሕ ሕቶታት ነይሩ። ሕቶታት ጥራሕ ዘይኮነ እውን ዓበይቲ ለበዋታት ነይሮም። ዓሚ ኣብዛ ኣዳራሽ እዚኣ ነይረ፣ ምሳኹም ፊት ንፊት ነይረ። ሓድሽ መድረኽ ክመጻና እዩ፣ ከም ሓረስታይ ዘርኢ ክነቐምጥ ኣለና ነቲ ሓድሽ መድረኽ ዝኸውን ኢለኩም ነይረ። ምኽንያቱ ሓረስታይ ተን ዘቐመጠን ዘርኢ ዋላ ይጥመ ኣይበልዐን እዩ። ነታ መዓልቲ እዩ ዝጽበ፣ ነታ ወቕቲ እዩ ዝጽበ። ስለዚ ነዛ ረጅም ቼንጅ ትኸውን ዘርኢ ኣለና ዶ? ቸክ ኤንድ ባላንስ ኢና ንገብር ዘለና ምስ ህዝብና። ኣብ ስምዒት ኣእቲና፣ ፕሮጀክት ናትና ኣጋኒንና፣ ኣሰሓሒትና ድጋፍ ክንወስድ ኣይንደልን። ኣክሽን ቤዝድ ዝኾነ ፕሮጀክት ኣርኢና፣ ዘርጊሕና ኢና ድጋፍ ክንረክብ ንደሊ። ምኽንያቱ ሕጂ ነቲ ሓቀኛ ጸላኢ ኢና ንቃለሶ ዘለና ሕጂ። ማለተይ ኩላህና ንናይ ሓሶት ጸላኢ ንቃለስ ነርና ማለተይ ኣይኮንኩን። ግን ሕጂ እሱ እውን እቲ ብትሑት ድምፂ ንዓና ዝቃወመሉ ዝነበረ ኣገባብ ኣሜሪካ ወያነ ገለ ዝብል ገዲፉ ውፉይ ሰልጠነ ገለ ይብል ኣሎ። ሕጂ ተረዳዲእና ማለት እዩ። ሕጂ ጽቡቕ ተረዳዲእና ኣለና ምስ ጸላኢ። እሱ እታ ትሕቲ ድምፂ ኣምፂዋ ኣሎ። ንሕና ካብ ቀደምና ክሊር ኢና ጌርና ነቲ ነገር ማለት እዩ። ስለዚ ሕጂ ካብ ሲንሳናቲ ናብ ዲሲ ኢና ኸይድና። ኣብ ዲሲ ሰሚናር ስለ ዝነበረ ድዩ ዳላስ ረጊጽና ኸይድና? ወይ ካልእ ጉዳይ ስለ ዝነበረ ድዩ? ኣይኮነን። ኣብኡ ሻዕብያ ከባላሸውዎ ዝደለዩ መስመር ነይሩ። ሕጂ ኩሉ ኣይነግረኩምን እየ፣ ገሊኡ ግን ክነግረኩም እየ ማለት እዩ። ኣብኡ ከባላሸውዎ ዝደለዩ ወይ ድማ ከደብዝዝዎ ዝደለዩ ስራሕ ነይሩ። ንዕኡ ከነዕሪ ኢና ኸድና። ለንቀነ ሰሚዕኹሞም ትኾኑ፣ ደብዳበ ተላኢኹልና ይብሉ ኣለዉ። ሓቀይ? ኣሜሪካስ ደብዳበ ልኢኻትልና ይብሉ ኣለዉ። መቸም ከምዚ ናይ ሃይ ስኩል ዝነበረ ነጋኒ ነርና። ሓቀይ? ክስቶፍ ኪራሃንስ ደብዳበ ሰይዳትለይ ገለ ከምኡ ንብል ነርና ቀደም። ሓቀይ? ደሓር ነቲ ቃላት ገለ ኣብ ልብና ዘሎ ድልየት ንውስኸሉ ነርና። እንታይ ትሓፍሩ? ከምኡ እንዲና ንገብር ነርና ኣብ ሃይ ስኩል ገለ። ሓቀይ? ሕጂ ንስኻ ኸ ደኣ እንታይ ኢልካ? ተበጥሪመላ ገለ። ኣይመለስኩላን። ገለ መለ። እተን ኣሕዋትና ከኣኒ እንታይ ኢለ ክሓስበሉ እየ ኢለዮ ገለ። ከምኡ እየን ዝብላ ሳተን ከኣ። ሕጂ ኩላትና ነናትና ናይ ስልቲ ነይሩና ማለት እዩ። ሕጂ ሻዕብያ ምስ ኣሜሪካ እቲ ሓቂ እቲ ቅድሚ 6 ወርሒ ዝጸሓፍዎ ንትራምፕ ዮሃና ዝብል ኣውቶማቲክ ማሽን እያ መሊሳትሎም። ድሕሪ 5 ወርሒ ዘኪራቶም እታ ማሽን ባዕላ። ሕጂ እውን ሰብ ኣይኮነን ዘኪርዎም። ምሽ ኣሎ ዝኾነ ቤት ጽሕፈት ማሽን ይምልሰልካ ኣውቶማቲክ ቴንክ ዩ ገለ ብለካ ብኢመይል። ሕጂ ዳታ ኮኔክሽን ስለ ዘየለ ኣብ ኤርትራ ኣይኣተወትን። ድሕሪ 6 ወርሒ ኣትያ እታ ቴንክ ዩ ትብል። ሕጂ ዝኾነ ቤት ጽሕፈት ቴንክ ዩ ክብለካ ከሎ ናይ ሓባር ጽቡቕ መጻኢ ንምነ ይብለካ እዩ። ንዕኡ ደብዳበ ኢሎሞ ሻዕብያ። ንኹሉ ሰብ እዩ ከምኡ ዝኸዶ። ፓኪስታን ኮንግራ ተኢሎም ይኸዶም። ብራዚል ኮንግራ ተኢሎም ይኸዶም። ሕጂ ነዚ እንታይ ኢሎሞ ሻዕብያ? ደብዳበ ጽሒፉልና ትራምፕ። ሓወይ ማሽን እያ። ኣይጸሓፈልካን። ረዲኹም? እወ፣ ሕጂ እንታይ ንምባል እያ ግን ኢና ሕጂ ክንመጽእ? እንታይ ንምባል እያ? ፕሉቶ ኣብታ ዘ ሪፓብሊክ ትብል መጽሓፉ እንታይ ይብል? ኖብል ላይ ይብል። ኖብል ላይ። ሕጂ እዚ ቃል እዚ ክልቲኡ ብሓንሳብ ኣይከይድን እዩ። ክቡር ሓሶት ማለት እዩ። ወይ ከዓ ብሉጽ ሓሶት ማለት እዩ። ኮንፊውዝ ኢኻ ትኸውን። ብሉጽ ሓሶት ይብል። ከመይ ገይሩ ብሓንሳብ ይኸይድ ኢኻ ትብል። ግን እንታይ ኢሉ ወሲኹላ? ህዝቢ ከዓስ ይፈትዎ ኢሉ። ነቲ ኖብል ላይ ህዝቢ ይፈትዎ። ሕጂ ሻዕብያ 34 ዓመት ኖብል ላይ እዮም ዝሸጡልና ነይሮም ንዓና። ሕጂ እዞም ኣብዚ ተኣኪብና ዘለና ታንክስ ጋድ ኖብል ላይ ዘይንቕበል ሰባት ኢና። ሕጂ ራእዩ ኖብል ላይ ባድመ ዝኸበረት ሓሶት 25 ዓመት ዝወሰደት 42,000 ኤርትራውያን ዘጥፈአት። ደሓር ነዛ ክብርቲ ሓሶት ኢሳያስ መጺኡስ፣ ኣይ ባድመ እኮ ምኽንያትና ኣይነበረን። ደሓር እቶም ዝገዝእዋ ብኣኣ ዝተገዝኡ ሰባት ኢሳያስ ትጋገ ኣለኻ ሓቂ ኢሎሞ ኣይቕበልዋን። ምኽንያቱ ብክቡር ሓሶት እዮም ተገዚኦም። እቲ ዋና ኣይነበረን ባድመ ዝበሃል ይብል ኣሎ ማንኪ። ዋላ ኢሳያስ መጺኡ እቶም ዝሰርሕዋ እኮ ሓሶት ያብሉ ኣለዉ። እቲ ንዓኣ ዝገዝእ እታ ፕሉቶ ዝበላ ህዝቢ ግን ይፈትዎ ዝበለ እቲ ህዝቢ ባድመ በጺሐ መጽየ ይብለካ፣ ካብ ካናዳ ከይዱ ሰብ። እንታይ ኣለካ? ሓሶት እኮ ተባሂሉ ትብሎ። ካብ ኣሜሪካ ከይዱ ባድመ በጺሑ ይመጽእ። ኖብል ላይ ስለ ዝኾነ። ካልእ ባድመ ተባሂልና። ወያነ፣ ዋሽንግተን። ኦ፣ ሶሪ፣ እታ ወያነ ደሓን ብጽምዶ ገዲፎማ እዮም ሕጂ። ኣሜሪካ እውን ራብዐይቲ ሰሪዖማ እዮም። ጽምዶ ዝበሃል ኖብል ላይ ከኣ መጺኡ ሕጂ። ኣብ ባይታ ዘየለ ግን ሰባት ክእክብ ዝኽእል፣ ሰባት ክገዝእ ዝኽእል ሓሶት መጺኡ። ሕጂ ካባኹም ኣቦታት ኣብዚ ኣለኹም፣ ካባኹም በዚ ክቡር ሓሶት ክንደይ ሰብ እዩ ካብ መሳርዕኹም ወጺኡ? ገዛ ክገብር ደልየ፣ ኤርትራ፣ ሕጂ እዚ ወዲ ጣባ ርኢኹሞ ወይ ማዕበል። በቲ ክቡር ሓሶት እዮም ተገዚኦም። ሕጂ ብ ኤርትራ በጺሖም ምስ መጹ፣ ኦ፣ ይዋእኻ ኤርትራ ዘይረኣኻ፣ ሓሙሽተ ሃይወይ ተሰሪሑ፣ ታይላንድ መሲላ፣ ፍራንክፈርት መሲላ ይብሉ። እዞም ሰባት ንኢሳያስ ዘይተራእዩ ከመይ ገይሩ ንዖም ተራእይዎም? ኢሳያስ የለን ይብል ኣሎ። ግን ነዚኦም ሰባት ከመይ ገይሩ ተራእይዎም? ኖ፣ ተራእይዎም ኣይኮነን። በቲ ክቡር ሓሶት እዮም ተገዚኦም። በቲ ፕሉቶ ዝበሎ ክቡር ሓሶት፣ እቲ ህዝቢ ድማ ይፈትዎ፣ ይነብረሉ ኢሉ። ስለዚ ንሕና ኣንጻር መን ኢና ንቃለስ ዘለና? ኣንጻር እቶም ብክቡር ሓሶት ዝተገዝኡ ዜጋታትና ኢና ንቃለስ ዘለና። ሕጂ ሃብቶም ኣዘኪሩኒ፣ ዓሰብ ኖብል ላይ ግንባር ጌርና ምስ ከድና ዓሰብ ትብል ደድሕረና መጽያ። ሕጂ ረእይዎ። እንታይ ተፈራሪምኩም ንገሩና ዝብሉ ኣለዉ ኣብ መገዲ ረኺቦምኻ። ዋ። እዚ እኳ ከምዚ ሓሶት እኮ ከምዚ ኣሰራርሓ እኮ ተራእዩ ኣይፈልጥን። ደሓር እንታይ መጽዩ? ነዚኦም ተጋሩ ኣሕዋትና ትሪገር ዝገብር ሓሶት ከኣ መጽዩ። ኦ፣ እዚኦም ሪኹሞም ምስ ብልጽግና ከይዶም ጠሊሞምኹም። ሕጂ ንትግራይ ዝገበርናዮ ኩላህና ፖለቲካዊ ውዕል ኣይነበሮን። ህወሓት ከምዚ ክትገብረልና ኣይኮንናን ንሕግዝ ነርና። ሰብኣውነት እዩ። ብልብና ኢና ጌርናዮ። ደስ ይብል። ኣይንጠዓሰሉን። ኖብል ላይ ዘለዎም ሰባት መጺኦም እንታይ ይገብሩ? ርእይዎም በሉ ጠሊሞምኹም። ሕጂ እቲ ቀንዲ ሸያጣይ ናይ እዚ ክቡር ሓሶት ዘምህረት ዮሃንስ እዩ። እንታይ ይብል ኣብ ሓደ ሰሚናር? እቶም ህዝቢ ምስ ሓተትዎ፣ እንታይ ትሓስቡ? መዓት ህዝቢ ካብ ኤርትራ ወጽእ ኣሎ። እታ ሃገር ፍርቃ ወጽያ። እንታይ ትሓስቡ ኢሎም። No, don't worry guys። ሰብ ካብ ሓሳብና ጥራይ ኣይህደም እምበር ካብ ኤርትራ እንተሃዲሙ ጸገም የለን ኢልዎም። እንታይ እቲ ሓሳቦም ናይዞም ሰባት እዚኦም? ኖብል ላይ ካብ ክቡር ሓሶትና ኣይውጻእ ጥራሕ እምበር፣ ምኽንያቱ ካብቲ ክቡር ሓሶቶም እንተዘይወጽእ ሰብ እንታይ ይገብር? ኣብ እስራኤል ይሃሉ፣ ኣብ ኣሜሪካ ይሃሉ፣ 200 ይኸፍል። ኢሳያስ በዓል 10 ገለ ይብላ፣ ሶሪ ኣዴታትና። መዓት የምጽኡ። ሓባ ዓጽሚ ይብሉ። ሰብ ካብ ሓሳቦም እንተወጺኸ፣ ከምዚ ኢሉ ይኸብር፣ ንሓቂ ይቃለስ። ኣይከውንን ይብል። ስለዚ ሕጂ ተማቒልናሉ ዘለና፣ እምኖም ዝብለካ ሰብ ኣሎ። በየነ ነዞም ህግደፍ እባ ክነእምኖም ንጽዓር ይብለካ። ኣሚኖም እዮም እኮ። ንመን ኣሚኖም? ነቲ ክቡር ሓሶት። ሕጂ ኣብ ኮምቦድያ እንድሕር ከድካ ናይ ፖልፖት ዝኣምኑ ኣለዉ፣ ስጋ ብሎም። ዕንቁ ነይርዎም ዝገብርዎ ብዚ ክቡር ባህሊ፣ ንዕኡ ውፅኦም ካብ ኮምሪ ዘምፅዎ ቃል ሃይ ኣስሩ ብዚ። ምኽንያቱ ኣሚኖሞ። ሕጂ ንሕና እዚ ገጢሙና ዘሎ ብዘይ ምቁራጽ፣ ብዘይ ምስልቻው፣ ብዘይ ተስፋ ምቁራጽ ናትና ሓቂ ምሻጥ ጥራይ እዩ ከዕውተና ዝኽእል። ካልእ እንታይ ኢና ንገብር ዘለና ሕጂ ንሕና ዝብል እቲ ድሕሪ ናይ ዲሲ ዝገበርናዮ፣ ዌል፣ ኤልያስ ኣሎ ምሳና። ኩሉ ማለት ንኩሉ ነገር በዓል ሞያ ስለ ዝገብሮ፣ በዓል ሞያ ስለ ዝሕዞ ንፍትን ኣለና። እሱ እውን ገሊጹልኩም እዩ። ግን እታ ንሕና ንገብራ ዘለና ሓንቲ እያ። ግዜን ኩነታትን ኣንቢብካ ሓይልኻ ናብ ውዱእ መድረኽ ምቕያር። በቃ ግዜን ኩነታትን ምንባብ። እዚኣ ኸኣ በቃ፣ ኣብቶም ናይ ሙሴ ዝዛረብ ነይሩ ዓንተቦይኖ ሓንቲ ነገር ኣዘኪሩኒ። እዚኦም 12 ነገድ እስራኤል፣ ደቂ ያዕቆብ፣ ነናቶም መለለዪ ነይርዎም። ነናቶም መለለዪ። ሕጂ እቶም ያስኮር ወይ ከኣ ኤስካር ዝበሃል ብእንግሊሽ፣ ናቱ ዓሌት ብምንታይ እዮም ዝልለዩ ነይሮም? ነቶም ደቂ እስራኤልሲ ግዜን ኩነታትን ኣንቢቦም ይነግርዎም ነይሮም። ደሓን ኣብዚ ኣለኹም ካባይ ንላዕሊ መጽሓፍ ቅዱስ፣ I am sure። ግን ግዜን ኩነታትን ኣንቢቦም ይነግርዎም። ሕጂ እቶም ናይ ኢስካር ዓሌት ብምልኦም ነቶም ደቂ እስራኤል ኩናት ክህሉ ኢሎም ይሕብርዎም። ከምዚ ክኸውን ኢሎም ይሕብርዎም። ስለዚ እቶም ካልእ፣ እቶም 11 እንታይ እዮም ዝጽበዩ? ግዜን ኩነታትን ክነግርዎም እዮም ዝጽበዩ። ናበይ ኣንፈት ክንጓዓዝ? እንታይ ከጋጥመና እዩ ሕጂ? በዚ እንታይ ኣሎ? ከምዚ ኣቦታትና እንታይ ይብልዎ? መኣስ ንባሕሪ ትኸይድ? መኣስ ኣብ ገዛ ኮፍ ትብል? ትፈልጦ። ክትፈልጦ ኣለካ ነቲ ወቕቲ ይብሉ። ስለዚ ሕጂ ንሕና ናይ ምዕዋት ነብስና ምስ ነገድ እስራኤል ገለ ኣይኮንኩን ዘወዳድራ ዘለኹ። ግን ንሕና ይኹን ኪሮስ ሕጂ ኣብ ቀርኒ ኣፍሪቃ ናይ ምዕዋት ተኽእሎታት ኣሎ ኢልና ግዜን ኩነታትን ኣንቢብና ኢና ናብኡ ተንቀሳቒስና። ንዓኹም ከኣ ግዜን ኩነታትንሲ ኣሎ ኢልና ኢና ንነግር ዘለና ማለት እዩ። ካብኡ ስልችወና ኣሎ ድዩ? ኦኬ፣ እወ፣ ከረጋግጽ ይደሊ ሓደ ሓደ ግዜ። ያ። ሕጂ እታ ቁጽሪ ሓደ ንገብራ ዘለና ዲፕሎማሲ ክበሃል ከሎ ናብ በዓል ኤልያስ ምኻድ፣ ናብ ስቴት ዲፓርትመንት ምኻድ ጥራሕ ይመስለና ይኸውን። ግን ውሽጣውን ደጋውን ዲፕሎማሲ ኣሎ። እቲ ውሽጣዊ ምስ ህዝብኻ ዝግበር እዩ። ኣብዛ ኣዳራሽ እዚኣ ትጅምር። ምኽንያቱ ኣብዛ ኣዳራሽ እዚኣ ግራስሩት ይረአ፣ ኮሚኒቲ ይረአ፣ ፓብሊክ ሰፖርት ይረአ። ሓደ ነጥቢ ተረጋግጽ። ክንሰማማዕ ንኽእል፣ ዘይክንሰማማዕ ንኽእል። ረጂም ቼንጅ ንብል ኣለና። ኦ፣ በየነ በዚ ትብሎ ዘለኻ ብኢትዮጵያ ኣይኮነን ዝጥዕም። ኣነ ካልእ ፎርሙላ ኣለኒ እንተ ኢሉ፣ ዌልካም። ኣርእየኒ። ጥራይ እቲ ሕማቕ ኣነ ደው ከብለካ የብለይን፣ ንስኻ ኸኣ ደው ክተብለኒ የብልካ። ንሕና ሓንቲ ፎርሙላ ኣምጺና ኣለና። እቲ ካልእ ሰብ ነዚኣ ዘይሰማማዓላ ከኣኒ ካብ ኣብ ኣስመራ ውሽጢ ክገብራ ዝደሊ እንድሕር ኢሉ ኸኣ ጽቡቕ። ንቀዳደም። እቲ ጸገም ዝኸውን ዘሎ ከምዚ ሃብቶም ዝብሎ ዘሎ ኣብ መንጎ እቲ ጉዕዞ ክቡር ሓሶት ምሻጥ። ዕዳጋ ዝለመዱ ኣለዉ። ክቡር ሓሶት ይሸጡ። ኣብቲ ትኽክል ጉዕዞ መጺኦም ናሬት ይገብርዎ። ሕጂ ንኣሜሪካ ንመጽእ ነርና ንሕና። ኣብ ሓንቲ ዩቱብ እንታይ ይሰምዕ ነይረ? እዞም በዓል ውፉይ ኣሜሪካ ዝመረጹሉ ቀንዲ ምኽንያት ገንዘብ ክእክቡ ኢሎም እዮም። ረእይዋ ሕጂ። እምበር ንምንታይ እስራኤል ዘይከዱ? ንምንታይ ኣብዚ ኤውሮጳ ዑደት ዘይገብሩ? ንምንታይ እስራኤል ከይዶም? ገንዘብ ደልዮም። የስ። ኦኬ፣ ገንዘብ ሓደ ካብቲ መሳለጢ እዩ። ነቲ ዕላማስ ኢንስትሩመንት እዩ ወይ መሳርሒ እዩ። ጸገም የብሉን ካባኹም ገንዘብ እንድሕር ደሊና፣ ሓጢኣት የብሉን። ኣበይ ይውዕል? ፋይናንስያዊ ትካላት ከመይ ጌርካ ትሃንጾ? ጸገም የብሉን። ግን ነዛ ከምዚኣ ኢልና ንዘራረባ ዘለና፣ መቸም ኩላኩም ትፈልጡ ኢኹም፣ ክልተ ሓይሊ እዩ ዘሎ ኣብ ዓለም። ሶፍት ፓወር ኣሎ፣ ሃርድ ፓወር ኣሎ። ሕጂ ብዚኣ ብምዝርራብና ሓይሊ ኢና ንፈጥር ዘለና። ሶፍት ፓወር ንፈጥር ኣለና ማለት እዩ። ንተኣማመን ኣለና፣ ገጽና ንረአ ኣለና፣ ሓደ ፕላን ኣውጺና ኸኣ ክንዕወት ኢና ማለት እዩ። እዚኣ ክትከውን ዘይደልዩ ሰባት እንታይ እዮም ዝገብሩ? ቅድሚ እዛ መዓልቲ እዚኣ ምእኻላ ናቶም ክቡር ሓሶት ይሸጡ፣ ኖብል ላይ ይሸጡ፣ ይጽሕፉ። ህዝቢ ኣሜሪካ ጁባኻ ኣክብ፣ ከይትኸይድ፣ ከይትሳተፍ ይብሉ። ክንዲ ኤርትራውያን ዝኣክል ሽግር ሒዝካ ከይትሳተፍ እንታይ ማለት እዩ? ከይትኸይድ እንታይ ማለት እዩ? ከምዚ መጨጨ ዝበለ እኮ ፕራውድ ኣይኮናን በዚ ወሪድና ዘሎ ሽግር። ዋላ መጽሓፍ ቅዱስ ስደት ሞት እዩ፣ መርገም እዩ ዝብሎ። ስለዚ ስደት ቅድሚ ሞት ዘሎ ምርጫ እዩ። ገንዘብ ክህልወና ይኽእል እዩ፣ ብዙሕ ነገር ክህልወና ይኽእል እዩ። ከም ሲቲዘን፣ ከም ደቂ ሃገር ግን ዋላ ሓንቲ የብልና። ስለዚ ብቅንጣሚንጢ ንዕቁን ኣጀንዳ እውን ኣይኮነን ዘሎ። ኣይትኺድ ኪድ ኢልካሲ ብኡ ዝዕቀን ሽግር ኣይኮነን ዘለና ማለት እዩ። ስለዚ ሕጂ እታ ናይ ውሽጢ ዲፕሎማሲ እዚኣ እያ። ካባኹም ርእይቶ፣ ለበዋ፣ ቅሬታ ምቕባል እዩ። ንገብሮ ዘለና ከኣ ንዓኹም መብርሂ ምሃብ እዩ። ካብኡ እቲ ናይ ደገ ዲፕሎማሲ ሓደ ካብኡ ሎቢ ምግባር፣ ጉዳይካ ዘረድኣልካ ኣካል ምግባር። ሕጂ እዚ እውን ኣንደርስቲሜት ይግበር እዩ። ኦ፣ ክንደይ ሰብ ዘይተዛረቡ ምስ በዓል ኤልያስ፣ ክንደይ ሰብ ሎቢ ዘይገበሩ፣ ክንደይ ዘይተኣከብና፣ ክንደይ ሰልፊ ዘይገበርና፣ ክንደይ ጓይላ ዘይገበርና ዝብሉ ኣለዉ። ጊቭ ኣፕ ክትገብር ዘምጽዎ ዘለዉ ሲስተም እዩ። ደኺምካ ደው ክትብል ዝግበር ዘሎ ሲስተም እዩ። ባይ ዘ ወይ፣ ንሕና ኣይንደክምን ኢና። ፍጹም ኣይንርብርብን ኢና ንሕና። ኣነ ኣይርብርብን እየ ንኣብነት። ስለዚ ሕጂ ንኣብነት ኣይኮነን ንሕና ንኣሽቱ ሓይሊ እስራኤልን ኣሜሪካን መሓዙት እየን። ኦ፣ ቴንክ ዩ። ፈሊጥኒ። ሽኮር ጌርካ ኣላ ዶ? ክልተ። ያ። እስራኤልን ኣሜሪካን መሓዙት እየን ከምቲ ንፈልጦ። ግን ኣብ መንጎአን ከማን ዓቢ ናይ ሎቢ ትካል ኣሎ። ምኽንያቱ ዝኾነት ሃገር ጉዳያ ብላውቢ እያ ተሳልጥ። ኦ፣ ምስ ጸዓዱ ትኸዱ ኣለኹም፣ ባራዩ ክትኮኑ ደሊኹም? ኖ። ኣሜሪካን እስራኤልን ከማን እንተኸይድናዮ ሲ፣ ኤፓክ ዝበሃል ዓቢ ናይ ሎቢ ኦርጋኒዜሽን ኣሎ ኣብዚ ናይ እስራኤል። እሱ እንታይ እዩ ዝገብር? ሎካል ፖለቲክስ፣ ሎካል ጋቨርመንት ኣብዚ ዘለዉ ናይ እስራኤል ኢንተረስት ከም ዘሳልጡ ይገብር። ኣለና ዶ ብሓንሳብ? የስ። ኣሜሪካን ኢስራኤል ፓብሊክ ኣፌርስ ኮሚቲ ይበሃል። ሕጂ እዚ እንታይ እዩ ዝገብር? ግዜ ምርጫ ክኸውን ከሎ ይኹን፣ ግዜ ውሳነ ክኸውን ከሎ ይኹን፣ ዝኾነ ፍሉይ መድረኽ ክመጽእ ከሎ፣ እቲ ንዕኦም ዘገድሶም ንቕድሚት ከም ዝመጽእ ይገብር። ብዙሓት ካምፓኒታት ኣለዉ፣ ናይ እስራኤል ጥራሕ ዘይኮነ፣ ናይ ሙሉእ ዓለም። ሕጂ እቲ ናትና ግን ሃገር ኮይንና ከማን ሎቢስ ኣይንገድፎን ኢና፣ ኣይግደፍን። ዓለም ለኻዊ ኣሰራርሓ እዩ። እንታይ ይብለካ ግን ሰብ መጺኡ? ረእዎም በሉ፣ ሃገርና ሲ ክሸጥዋ ደልዮም፣ ናብ ጸዓዱ ኣሕሊፎም ክህብዋ ደልዮም። ምስ ጻዕዳ ተሳኢልካ ዲኻ ትሕጎስ? እዚ ኩሉ ሰብ ሶፍት ፓወር ገይሩ፣ ዝኾነ እንተጋጢሙ ስለምንታይ ናብ ዩኤን ዝኸይድ? ስለምንታይ ናብ ዋሽንግተን ዝመጽእ? ያ፣ ዲፕሎማሲ ተጠቒሙ ሽግሩ ክፈትሕ። ሻዕብያ እዚኣ ከይንበጽሓ እዮም ወይ ቀዲሞምና ይኣትዉ ነይሮም፣ ወይ ምስ ኣተና ከኣ ይቃለሱና ማለት እዩ። ምኽንያቱ እታ ኢንተርናሽናል ኮሚኒቲ እንድሕር በጺሕናያ፣ እታ ዲፕሎማቲክ ማእኸል እንድሕር በጺሕናያ፣ ቦታ ከም ዘይብሎም ይፈልጡ እዮም። ኣብኡ ዝሽየጥ የብሎምን ንሳቶም። ንሕና መሊኡ ዝሽየጥ ኣለና። ዩኤን ከይተረፈ 600 ገጽ ጽሒፉ እዩ ብዛዕባ ናትና ሽግር። ስለዚ ህዝብና ብዛዕባ እዚ ክፈልጥ ኣለዎ። ንሕና ክንነግር ኣለና። ትፈልጥዎ ሰባት ብዙሓት ኣለኹም ኣብዚ ርግጸኛ እየ። ግን ሎቢስት ክበሃል ከሎ ሻዕብያ ብዝገልጽዎ መንገዲ ጥራሕ ክንከይድ የብልናን። ንምንታይ እስራኤልን ኣሜሪካን ኣምጺኤልኩም? ኣብኡ ከለዉ በቃ ተፋትዮም ኣሕዋት ኮይኖም እንካን ሃባን ዝበሃሉ፣ ፕሮሰስ ዘይሓልፍ፣ መስርሕ ዘይብሉ ገለ ኣይኮነን። ዘይፈትዉ ኣሜሪካውያን ክህልዉ ይኽእሉ እዮም፣ ግን ኩሉ ሕጋዊ እዮም ዝገብርዎ። ንሕና ኸኣ ኣብ ዋሽንግተን ሬጅም ቼንጅ ሕጋዊ ኢና ንገብሮ ዘለና። ዓቕሚ ኣለና ዶ? ዓቕምና ኣለና። ንዓኹም ሒዝና ኸኣ ዓቕሚ ንፈጥር። ካብዚ ኣዳራሽ እዩ ዝጅምር እቲ ዓቕሚ። ኣይኮነን? ስለዚ ብዛዕባ እስራኤልን ኣሜሪካን ካብ ኣልዓልኩ፣ ፕሮፌሰር ጆን ሜርሽሜር ዝበሃል ኣሎ። ብዛዕባ እዚ ዓቢ መጽሓፍ ዝጸሓፈ፣ The Israel Lobby in America ዝብል፣ in United States ዝብል። ኣብ ዩኒቨርሲቲ ቺካጎ ነዊሕ ዝተመራመረ እዩ። ዋላ እዚ ናይ ራሽያን ዩክሬንን ቅድሚ ብዙሕ ዓመታት ኲናት ከም ዝህሉ ካብቲ ናይ 90 ናይ ዝሑል ኲናት ስምምዕ ተበጊሱ ዝተመራመረ እዩ ማለት እዩ። ሶ ንሕና ጉዳይና ኣብዚ ክበጽሕ ከሎ ዋላ ሻዕብያ 30 ዓመት ተቓሊሶም ናበይ እዮም መጺኦም? ለንደን። ዓለም ለኻዊ መስርሕ ክሕዝ ኣለዎ። 30 ዓመት ተቓሊስካ በቃ ብኡ ብኡ ቢልካ ኣይትውድኦን ኢኻ። ድሕሪ 1945 ዓለም ትካላት ኣቑማ ትኸይድ ስለ ዘላ ናብኡ ኢና ንኣቱ ንሕና ኸዓ። ጉዳይና ናብኡ ኢና ነእትዎ። እሳቶም እዮም ዝመርሕዎ። ስለዚ ደረጃና ወሲኽና ኣለና ማለት እዩ። Thank you። እሞ ካባና ከመይ፣ እንታይ እዩ ዝድለ ሕጂ ካባና? ረጅም ቸንጅ ኢልና ኣለና። ሱር በተኻዊ ለውጢ ኢልና ኣለና። ኣይትኽእልዎን ዝብለና ሰብ ኣሎ። ኣይትፈልጥዎን ዝብሉና ሰባት ኣለዉ። ግን ከመይ ጌርና ኢና ነዐውቶ ዝብል ሱቕ ኢልና ንሕና እውን ኣብ ሓንጎልና ክነመላልሶ ኣለና ማለት እዩ። ሓደ ተጀሚሩ ዘሎ ዲፕሎማሲ እዩ። ብዙሓት ሰባት ከይዶም ክኾኑ ይኽእሉ እዮም። ሽግርና ክሳብ ዘይተወደአ ግን ኣነ እውን ንሕና እውን ከይድና እንድሕር ዘይፈጺምናዮ እስኻትኩም ብሎቢ መንገዲ ትኣትዉ ኢኹም ጽባሕ። ቅድመና ዝነበሩ ኣይገበርዎን፣ ከይድና ኣለና ንሕና። እንድሕር ንሕና ዘይገርናዮ እስኻትኩም ክትመጹ ኢኹም ጽባሕ። ስለ ዘይተገብረ ኢና ኣብኡ ዘለና። ኣሕዋትና ስለ ንጸልእ፣ ቅድመና ዝኸዱ ኣንጻሮም ስለ ዝኾንና ገለ ኣይኮነን። ኣይተገበረን። ኣይተወደአን። ንኣምን ኣለና ኣብዚ። ስለ ዘይወድእዎ እንደገና ክንከይድ ተገዲድና። ስለዚ ሕጂ ንሕና እውን ድሕር ዘይጌርናዮ፣ የስ፣ ዓለም ለኻዊ መንገዲ ስለ ዝኾነ ካልእ ቲም እውን ብኡ ክሓልፍ ናይ ግድን እዩ ዝኸውን ማለት እዩ። ስለዚ እቲ ቀዳማይ ዲፕሎማሲ፣ ካልኣይ ቁጠባ እዩ። ነዚ ትካላት እዚ ዝኸውን ቁጠባ እንድሕር ዘይሃኒጽካ ሓይልኻ ክረጋገጽ ኣይክእልን እዩ። ሓይሊ ካበይ ዝጅምር ኢለኩም? ካብዛ ኣዳራሽ እዚኣ ዝጅምር። ምኽንያቱ ዓለም እውን ኣልዒልካዮ ዘለኻ ሓሳብ ህዝባዊ ድጋፍ ኣለዎ ዶ? ዋሽንግተን ዝሓቱና ዘለዉ ንሱ እዩ። ኦኬ፣ ረጅም ቸንጅ ትብል ኣለኻ። እዎ። ከምዚ ጉባኤ ግበር፣ ሓደ ኮይንኩም ምጹ፣ ተወከሉ ገለ ኣይበሉናን። ሓቂ እዚ ሓሶት እዩ ክነግረኩም። ከምኡ ኣይበሉና ንዓና። ዝበለና ሰብ የለን። ኤውሮፓ ሕብረት ከይደ ሕብረት ግበር ኣይበሉና። ካናዳን ፓርላሜንት ከይድና ኢና፣ ስዊድሽ ፓርላሜንት ከይድና ኢና። ኣብ ኢትዮጵያ ብዙሓት ኤምባሲታት ረኺብና ኢና። ኣይተሓዙለይ እዞም ኣሕዋትና ቅድመና ዝነበሩ። ሕበሩ ተባሂልና እሞ ንዑ ሓደ ኮንኩም ምፁ ኢሎምና ዝበሃል ዝነበረ ኣነ ኣይሰማዕኩዎን ዘለኹ። ንዖም ከፍሽል ኢለ ኣይኮንኩን፣ ኣይሰማዕኩዎን። ዳዊት ኣሎ ምሳይ። እንታይ ደኣ እዮም ኢሎምና? እዚ ኣብ ወረቐት ኣቕሪብኩሞ ዘለኹም ህዝባዊ ድጋፍ ኣለዎ ዶ? እወ ኣለዎ። ምሳና ክትከይድ ትኽእል ኢኻ ክትሪኦ እቲ ድጋፍ። ሽዑ ንካምፓኒኻ ክትነግር ትኽእል ኢኻ። ካልኣይ ፖስት ኢሳያስ ከመይ ጌርኩም ከም ተመሓድርዎ እቲ ዓዲ እዩ። ስለ ሎሚ ብዛዕባ መጻኢ ኢና ንዛረብ። ኢሳያስ ከምዚ ገይሩ ገለ ተወዲኡ እዩ። እንታይ ኢና ብዛዕባ ጽባሕ ኢና ንዛረብ ማለት እዩ። ስለዚ እቲ ቁጠባ ሕብረተሰብ እዩ ቁጠባ ዝበሃል። ገንዘብ ኣውፂኻ ተርእዮ ኣይኮነን ቁጠባ ዝበሃል። ነቲ ዕላማ ዝድግፍ ሕብረተሰብ ምስ ሃነፅካ እሱ እዩ ኢኮኖሚ። ስለዚ ዋ እንታይ ብለና ይኸውን እንዳበልና ግንባር ኣውጅና፣ ኣብኡ ተመላሊስና። ንገሊኡ ናይ ሽጉርቲ፣ ናይ ጠስሚ፣ ናይ ኮሚደረ ዕዳጋ ዝኸድና ግዲ መሲልዎ፣ ሓንቲ ነገር ከይትገብር ብዘይ ብኣና ይብለና። ገሊኡ ኸዓ ቁም ነገር ከይገበርኩም ከይትምለሱ ይብለና። ስትራክቸር ከይገበርኩም ከይትምለሱ፣ ትካል ከይሃነፅኩም ከይትምለሱ ይብለና። ናይዚ ልኡኽቶ ኢና ንወስድ ንሕና። ዝዓፀናዮ ነገር ከዓ የለን፣ ጀሚርናዮ ኢና ዘለና። ስለዚ ቁጠባ ንሃንፅ ነቲ ዕላማ እዩ። ንዓይ ንዳዊት ንሃብቶም ኣይኮነን። ኣብቲ ዕላማ ኢና ኢንቨስት ንገብር። ግን ከምታ መእተዊ ዝበልክዋ ኣብ ስምዒት ኣእቲና፣ ኣጋኒንና፣ ኣደንጊፅና፣ ከብድኹም በሊዕና ኣይኮንና ንወስድ። ፕሮፖዛል ነቕርብ፣ ተወሰነ ኣክሽን ነርኢ፣ ተረዳዲእና ንደጋገፍ። እምበር ብዕልልታን ብጓይላን ብገለን ክንወስድ ኣይንደልን። ቀዲምና ክንረዳዳእ ኣለና ኣብቲ ዕላማ። ብሓንቲ ግዜ ዶኔት ጌርካ ድማ ዝሳለጥ ረጂም ቸንጅ የለን። ቀጻሊ ዶኔሽን እዩ ዘዕውቶ ንዕኡ። ምኽንያቱ ዝዋግኣና ዘሎ ጋኒን እዩ። ኣሕዋት፣ ሸኽ ኣይገድፍ፣ ጳጳስ ኣይገድፍ፣ ምስኡ ዝተጋደሉ ይገድፍ፣ ደቂ ኣንስትዮ ይገድፍ፣ ቆልዓ ይገድፍ፣ ጋኒን እዩ እዚ። ስለዚ ንሕና ከምታ ንሱ ዝዓጠቐ ዓጢቕና ኢና ንቃለሶ። እዚ ሻንኩፍ ማንኩፍ ይትረፍ። የለን። ቀጥ ኢልና ማለት እዩ። ቀጥ ኢልና ካብኡ ንላዕሊ ኮይንና ኢና ንቃለሶ። ንምንታይ ሽምና በስመራ ዝፅዋዕ ዘሎ? ቀጥ ኢልና ተቓሊስና 45 ዓመት። ምኽንያቱ ክብሪ ይሃብኩም። እቲ ዝተራእየ ኣሽካዕላል ናይ ኣወል ስዒድ፣ እቲ ዝተራእየ ኣሽካዕላል ናይ ኩላቶም እቶም ቲም ተለኣኹ መኪትናዮ። እሱ ዕድል ፈጢርልና ካብ ዘለና ሕጂ ማለት። ስለዚ ኣብ ጊንዳዕ ሸኽ ተኣሲሮም፣ ሸኽ ተኣሲሮም ኣብ ጊንዳዕ ዘሎ ሰብ ይኹን ኣብ ኤርትራ ዘሎ ሰብ ኣብዚ ዘሎ ደው ከብሎ ኣይከኣለን። ነቶም ሽኽ ዝደናገጹ ከዓ ተደጊሞም፣ ኣመሓዳሪ ከዓ ተደጊሞም። ያ ደው ክተብሎ እንድሕር ዘይክኢልካ ትድገም፣ ትደጋገም። በቃ ደው ከተብሎ ክትክእል ኣለካ። ነዚ ኩሉ ሰብ ኣጥፊኡ፣ ከረን ብዙሕ ሰብ ኣጥፊኡ፣ ብኸረን ይሓስብ፣ ይሓልፍ። ዋይ ብኸረን ይሓልፍ ኢሳያስ። ኣቦኻ ኣጥፊኡ ስለምንታይ ብጊንዳዕ ይሓልፍ? ኣዴኻ ኣጥፊኡ ስለምንታይ ብደቂ ኣምሓራ ይሓልፍ? ደው ዘብሎ ሰብ ስለ ዘየለ። ብዝኾነ ይኹን መንገዲ ደው ክነብሎ ክንሰማማዕ ክንክእል ኣለና። ኣጀንዳና ንእሽተይ ክኸውን የብሉን። ምኽንያቱ ዝወርደና ዘሎ ዓብዪ እዩ። ሳይለንት ሶሳይቲ ኢና ተባሂልና ዝሓለፈ 30 ዓመት። ኩሉ እንዳወረዶም ዘስቅጡ ሕብረተሰብ ኢና ተባሂልና። ከምዚ ኣማኑኤል ዝበሎ ኣብዘን 4 5 ዓመት ነቲ ናይ ዓለም መራኸቢ ብዙሓን እውን ተቆጻጺርና። ነዚ ሊደርሽፕ ክንገብረሉ ኣለና። ባጀት ነዚ ስምዒት እዚ፣ ዲፕሎማሲ፣ ኔትወርክ ክንገብረሉ ኣለና ነዚ ስምዒት እዚ። ንኢሳያስ ኣብዚ ኮይኖም ዘጣቕዕሉ ኣለዉ። ሸኽ ኣብ ጊንዳዕ ተኣሲሮም እንተኢልካዮም፣ ኦ፣ ገለ ገይሮም ማለት እዩ ይብለካ። ሕሰብዎ። ገለ ዝገብር ዘሎ ኢሳያስ እዩ። ካብኡ ዝኸፍአ ከዓ እቶም ሰባት እንታይ ይብሉ? እወ፣ ኣብዚ ዘሎ ወዲ ሓሊማ እኳ እዩ ኣሲርዎ ንሸኽና። ወዲ ሓሊማ ክኣስሮ ይክእል። ዝኣስር ዕቡድ ከልቢ እዩ። መእሰሪ ትካላት ዝሃንጽ ንሱ እዩ። ኣይተላግቦ ናብቶም ኣብቲ ከባቢ ዘለዉ። ንሳቶም ኣብቲ ከባቢ ዘለዉ ሓሰማ እዮም። ሶሪ፣ እዚኣ ግደፋ ተባሂለ ነይረ እንደ ግን መሊቋትኒ ሕጂ። ናብቶም ንኣሽቱ ስለ ነላግቦ ሽግርና ክፍታሕ ኣይከኣለን። ሓደ ሰብ መጺኡ፣ "ኢሳያስ ዶ ብውልቁ እንታይ ገይርኒ?" ይብለካ። ከይትበልዕ ከይትሰቲ ገይርካ፣ ከይትምርዖ ገይርካ፣ ከይትነግድ ገይርካ፣ ንዓኻ ኣይገበረካን፣ ኣቦኻ ከምኡ ገይርዎ። ስለዚ ኬዝና ዓቢ እንድሕር ዘይኮይኑ፣ መፍትሒና ዓቢ ክኸውን ኣይክእልን። ኢሳያስ መጺኡ ብውልቂ ኣይኣስረካን እዩ፣ ፌሮ ይገብረልካን እዩ። ትካላት ይሃንጽ፣ ሲስተም ይሃንጽ። ንዓኻ ዝኣስራ፣ ንዓኻ ዘሰድዳ፣ ንዓኻ ዘጥምያ ትካላት እዩ ዝሃንጽ። ኢሳያስ ብውልቁ ዋላ ሓንቲ ገበረኒ ኢልካ ኣብ ዳላስ ትድቅስ? እንታይ ገበረካ ብውልቁ? ኣበይ ክረኽበካ? ሲስተም እዩ ዝሃንጽ፣ ትካል እዩ ዝሃንጽ። ንሕና ከኣ ኣንጻር እዚ ትካላት እዚ ኢና ንቃለስ ዘለና። ብሩህ መጻኢ መጀመርታ እዚ ትካል እዚ ሽፍታ እዩ ክንብሎ ከለና፣ ኖ፣ ኖ፣ ኣኮይ እኮ ኣሎ ብጥዑይ ይብሉ ነይሮም። ቤት ፍርዲ ቅርቦ። ንሕና ቤት ፍርዲ ኣይኮንናን። ክገርመካ፣ ወደሞ ያሎ ብኡ ለዋህ መዓት ሰብ ዝሕግዝ፣ እወ፣ ኣብታ ትካል እዩ ዘሎ፣ ግን ኣብታ ሲስተም እዩ ዘሎ። ቤት ፍርዲ እዩ ነጻ ዝገብሮ ንዕኡ። ንሕና ከም ትካል ኢና ንዛረብ። ካልእ ናብ መወዳእታ ገጸ እየ ዝኸይድ ዘለኹ ደሓን። ሬጂም ቼንጅ፣ ዕላማ ናይዚ ወለዶ እዚስ ሬጂም ቼንጅ እዩ ኢልና ኣለና። ዋላ ነዚኣስ የማነ ቻርልስ፣ እታ ቆፎ ክትሰብርዋ ዲኹም ዋላስ ንዓና ቀስ ጌርኩም ክተውፁና ኢኹም ካብኡ ኢሉና ኣብ ትዊተር። ምኽንያቱ እቲ ሬጂም ቼንጅ ሲ ትፈልጥዎ ኢኹም፣ ሃርድ ፓወር እዩ፣ ተገዲድካ ትጥቀመሉ እዩ። ግን እንታይ ኢሉ ቻርሊ? እታ ቆፎስ እንድሕር ትሰብርዎ ኮንኩምስ ኣብኡ ክንስበር ኢና። ክንደይ ሰብ ዲኻ ሴርካ? 34 ዓመት ክንደይ ቆፎ ዲኻ ሴርካ ናይ ወለድና? እዚኦም ፈራሓት እዮም። ናብ ነብሶም ክትመጾም ከላ ሜላ እዮም ዝጥቀሙ። ሳዳም ርኢኹሞ ክንደይ ጉድጓድ ፍሒሩ ንታሕቲ፣ ኩሎም ማለት እዩ። ስለዚ ኢሳያስ ሕጂ ንኣሽቱ ዳሽ ሒዙ ባዕልኹም መልእዋ ተባዕ እዩ ዝመስል። እንድሕሪ ከም ወለዶ ከምዚኣ ነኺስና እንድሕሪ ቀጺልና ግን ፍርሑ ክረኣየና እዩ። ክንደይ ፈራሕ ምዃኑ ክረኣየና እዩ። ካልእ ኣብ መንጎና ብዙሕ ዘዘራረበ ነይሩ። ብቐዳማይ ሻዕብያ ቁጽሪ 2 ኢልካና ወይ ከምዚ ኢልካና፣ ሕማቕ ቃል ተጠቒምካ፣ ከምዚ ኢልካ ኣሎ እዩ። ኣነ ጠበቕ ኣይበልኩ። እንታይ መስለኩም ኣሕዋት? ኣነ ብሓቂ ክነግረኩም፣ ኣነ ሰላም እዩ ሓይለይ። ኣብ ኤርትራ ሽግር ስለ ዘሎ፣ ኣባይ ሽግር ስለ ዝወረደ እየ እምበር፣ ትፈልጥዎ ኢኹም። እቶም ዓዲ ቀይሕ ዝነበሩ ይፈልጡኒ እዮም። ኣብታ ጋራጃ ይሰርሕ፣ ንገዛ ይኸይድ። ከማይ እየ ነይረ። ደሓን እታ ጋራጅ ፈሊጥኩም ኣለኹም ኣይኮነን? ንምንታይ ኢኻ ጋራጅ ኢልካያ ኢሉኒ ሓደ፣ ክምልኣልኩም እታ ዕላል ኣብኡ ከላ፣ ከይስልችወኩም ኢለ፣ ቀሪበ እየ ክውድእ። ዋ፣ ኣብ ዓዲ ቀይሕ ሲ ዝበዝሕ ሰብ ብእግሩ ይኸይድ ስለ ዝነበረስ፣ እግሩ የስተኻኽለሉ ነይረ ኢለ። መኪና ኣይነበረትን። ምኽንያቱ መኪንኡ እግሩ እያ ነይራ ኣብቲ ግዜ እቲ። ስለዚ እግሩ ጎማ ነፍሓሉ፣ ይዕርየሉ፣ ይልሕመሉ ነይረ፣ ከምዚ ናይ ጎማ ልክዕ ማለት እዩ። ስለዚ ሕጂ ጋራጅ እያ ትበሃል ነይራ ሽዑ። ሎሚ ኩሉ መኪና ስለ ዘለዎ ሊስትሮ ተበልኩማ ጸገም የብሉን። ስለዚ ሕጂ እንድሕሪ ኖ ኢልካ ግን፣ ያ ተዋጋኢ ኢኻ ትኸውን፣ ተዋጋኢ ኮይነ ኩላህና ማለት እዩ። ነቲ ዘሎ ክቡር ሓሶት ኖ ስለ ዝበልናዮ፣ ያ ተጓነጽቲ ኮይና፣ ተዛረብቲ ኮይና፣ ሰራሕተኛታት ዝነበርና ይቕይረካ እዩ ማለት እዩ። ዋላ ኣብ መንጎና ንፈሓፋሕ፣ ኖ ምባልና እዩ ዘፈሓፍሓና ዘሎ። ኣብ መንጎና ንበኣስ፣ ስለ ዘይንቕበሎ እቲ ጭቆና እዩ ዘባእሰና ዘሎ። ባርያ ኮይንካ ከም ክብቲ ሰጥ ኢልካ ክትከይድ ትኽእል ኢኻ። ከይበልካ ትኽ ኢልካ ክትከይድ ትኽእል ኢኻ። ምኽንያቱ ናትካ ስምዒታት ኢኻ ትሸይጥ እንድሕር ናብ ኢሳያስ ትከይድ ኮይንካ። ኣነ ደሓን ከማይ ዝበልኩም ትህልዉ ትኾኑ፣ ግን ኣነ ከም ዝትፈልጡኒ ወዲ ስዉእ ስለ ዝኾንኩ ኣብኡ ንበይና ኩርሲ ምሃለወትኒ። ናይ ኣቦይ ሰርቲፊኬት ሒዘ ኣብቲ እንዳ ሓሰማ ክቡር ምኾንኩ፣ ክብሪ ተዝኸውን ነይሩ ማለት እዩ። ግን ኣይኸውን እዩ። ኩላትና ማዕረ ኢና። እቶም ኖ ዝበልና ኖ ማተር ኩላትና ማዕረ ኢና ማለት እዩ። ስለዚ ሕጂ ሰለስተ እየን እተን ዕላማታት ናይዚ ግንባር እዚ ንዓኹም ሒዝካ ማለት እዩ። መጀመርታ ምግልባጥ እቲ ስርዓት እዩ፣ ሬጅም ቼንጅ እዩ። ካልኣይ ምስግጋር ምፍጣር እዩ፣ ፒስ ትራንዚሽን። ከመይ ጌርና ኢና ሰላማዊ ዝኾነ ምስግጋር ንገብር? ናይ ኩላህና ዕዮ እዩ። ሬጅም ቼንጅ ውሱናት ሰባት ክገብሩ ይኽእሉ እዮም። ምስግጋር ግን ናይ ኩሉ ዜጋ ሓላፍነት እዩ። ሰነድ ዘዳሉ፣ በቲ ሞይኡ ብዓቕሙ ንጽባሕ ንግሆ ገለ ፕላትፎርም ዘዳሉ፣ ሓሳብ ዝህብ፣ ምኽሪ ዝህብ ናይ ኩሉ ሰብ እዩ እቲ ምስግጋር። ገሊኡ ነዚ ንገብሮ ዘለና ናይ ስልጣን ውድድር ዝመስሎ ኣሎ። ኣነ እንድሕሪ ናይ ስልጣን ጎስጓስ ገብር ኮይነስ፣ ዋ፣ ኣብ ዓዲ ቀይሕ፣ ኣብ ኣስመራ፣ ኣብ ኣቑርደት ገለ እየ ዝገብር እምበር፣ ኣብ ዳላስ እንታይ ክገብር ጎስጓስ ዝገብር እሞ? ነናትኩም ትመርጽዎ መንግስቲ ኣለኩም ኣብዚ። ኣብ ሆላንድ ነናትና ንመርጾ መንግስቲ ኣለና። ግን እታ ኖብል ላይ ኣላ። ገሊኦም እውን ሓሙሽተ መኪና ኣለዎ ይብሉኒ ሕጂ ንዓይ። ዋ፣ ይግበረለይ ንመጻኢ። እምበር ሕጂ እኳ ቀይረያ እምበር ቶዮታ እያ ነይራትኒ። ንገዛና እንዳኸደት ደው ትብል። ሕጂ ሓደ ሓውና ዓርየለይ ኢለዮ እታ ቶዮታ። ኣይ፣ እዚኣ ናይ ሰበይትኻ ክትከውን ኣለዋ፣ ናትካ እሞ ቴስላ ኢሎምና ናይ 150,000 ኢሉኒ። እወ፣ እዚኣ እንዳ ሽንቲ ዝኸደላ እያ ኢለዮ። እንታይ ዘእምኖ ሰብ የለን፣ ሓቀይ? ከእምኖ ኣይክእልን እየ። እወ፣ እዚኣ ናይ ሓሩጭ ወዲ ሓሩጭ እያ ኢለዮ። ብሰላም ተገላጊለ። ኣወል ስዒድ 18,000 ይቕበል ንወርሒ ኢሉኒ። ምባልካ ዘይተረፈካ ሳውሒድካዮ ኢለዮ። ሕጂ እንታይ ክብል ኢለ? ካብቲ መገዲ ዘውፁና ኣለዉ። ንሕና ኣብታ መገድና ቀጥ ክንብል ክንክእል ኣለና። ፈልጥ እየ፣ ዓበይቲ ወለዲ ኣለኹም ኣብዚ 30 ዓመት ገለ ቀጥ ዝበልኩም፣ ወለድኹም ኣይቀበርኩም፣ ዓዲ በጻሕኩም፣ ዝኾነ ነገር ዘይገበርኩም ኣለኹም። ካባኹም ሰባት ወፂኦም፣ ካባና ከዓ ይወፁ ኣለዉ። እቶም ዝኸዱ ግን ነታ መገዲ ይውድእዋ እዮም። ስለዚ እቲ ሳልሳይ ከዓ ስሩዕ ቅዋማዊ መንግስቲ ምህናፅ እዩ። ካልእ ዋላ ሓንቲ የብልና። ንኽእሎ ዶ ኣይንኽእሎን ካልእ ሕቶ እዩ። ዓቕሚ የብልካን በየነ ክበሃል ይኽእል እዩ፣ ጸገም የብሉን። ደው በል ግን መሰል ኣይኮነን። ሰብ ዓቕሚ የብልካን ክብለኒ ይኽእል እዩ፣ ጸገም የብሉን። ኣነ ሮያል ፋሚሊ ፊውዳሊስት እየ፣ ኣነ ፖለቲካ ናትና እዩ፣ ንሕና ኢና ገለ ዝብል ግን መሰል የብሉን። ዓቕመይ ከም ዜጋ፣ ዓቕምና ከም ዜጋ ክንፍትንሲ ናይ ኩላትና መሰል። ስለዚ እዘን ሰለስተ እዚአን ከዓ ከምዚ ሃብቶም ዝበሎ ኪሮስ ይጀምሮ፣ እቲ ሓደ ይጀምሮ፣ እቲ ሓደ ይጀምሮ፣ እታ መርከብ ተድልየና እያ፣ እታ ባቡር ተድልየና እያ ንኩላትና። ብዓቕምና ኣብታ ታሪኽ ሽምና እንዳጸሓፍና ክንስቀላ ክንክእል ኣለና። ካልእ ዋላ ሓንቲ የለን። ሕጂ ሳመር እዩ ትርእይዎ ኣለኹም። ኣነ ሃብቶም ዳዊት ቆልዑ ኣለውና፣ ስጋብ ሕጂ ኢና ንወልድ ዘለና። ግን ካብዚ ጉዳይ እዚ ደሓን ተጣዒስካ ትውስኽ ትኸውን። ኣነ እኳ ኣብዛ ኮሮና ሓደ ልግብ ኣቢለ ኮፍ ምስ በዝሐሲ፣ መቸም ከምዚ ከማይ ኣብ ኮሮና ዝወለድኩም ኣለኹም፣ ገዛ ምስ ወዓልና። ሕጂ እንታይ ክብለኩም ኢለ፣ ግን ካብዚ ዝዓቢ ጉዳይ የለን። ምስ ስድራና ቀጥ ኢልና ነዛ መገዲ እዚኣ ንኸዳ ኣለና። ቫኬሽን የድሊ ንፈልጦ ኢና። ኣብ ጽቡቕ ዓለም ኢና ንነብር ዘለና። ኩሉ ነገር የድሊ። ግን ካብቲ ዝኣተናዮ መንገዲ ዝዓቢ ነገር የለን ኢልና ኣብዚ ኣለና። ኣብ ዓመት ክልተ ግዜ እየ መጺኦኩም ዘለኹ። ስራሕ የብለይን ማለት ኣይኮነን። ንውልቀይ ዘድልየኒ ነገር የለን ማለት ኣይኮነን። ንኹላህና ዘድሊ ነገር ይዓቢ። ንኹላህና ዘዐውት ነገር ይዓቢ። Thank you, thank you, thank you። ካብኡ እዚ ህዝብና ከም ኩሉ ዓለም ግሎባላይዝ ኮይኑ ንፋስ ናይ ናጽነት ከስተማቕር፣ ወፊሩ ክኣቱ፣ ሰሪሑ ክኣቱ፣ ወሊዱ ከመርዑ ይግብኦ እዩ። እንተዘይወሊድና ከዓ ነፍልጥ። ንሕና ኢና ክነፍልጥ ዘለና። ድሕሪ ስረ ዘይብልና ኮይኑ ሰብ በቸም ወሊዱ ክገላገል ክኽእል ኣለዎ። ክንዘርየሉ ክንክእል ኣለና። ክንሕለቐሉ ክንክእል ኣለና መድረኽ ዓለም። ትማሊ ምስ ክስቶ፣ ምስ ጌታቸው ተሳኢልና፣ ኣነን ዳዊትን። ድሓር ኣብ ዝኾነ ኮመንት ይርኢ ነይረ። ካብ ስእሊ ሓሊፍኩም ትገብርዎ የብልኩምን። ንትራምፕ ደኣ ከማ ዘይትብሎ፣ ኣብ ኣላስካ ይሰኣል ኣለኩም። ሓቀይ? እንታይ ገይሮም ኣብታ ውሽጢ ንፈልጥ የለን። እንታይ ገይርና ኣብታ ውሽጢ ዝፈልጥ የለን። ተሳኢልና ኩላና። ሓቀይ? ሕጂ ንሕና እቲ ውሽጢ ዘሎ ህዝቢ እውን ኣብ ናይ ዓለም መድረኽ ክርእየና ከሎ ተስፋ እዩ ዝገብር። ኦ፣ ንዓና ወኪሎምሲ ኣብ ዓለም መድረኽ በጺሖም ኢሉ ተስፋ እዩ ዝገብር። ስለዚ እስኹም እውን ሕቶ፣ ርእይቶ፣ ኩሉ ነገር ክህልወኩም ናይ ግድን እዩ። ዝበዝሐ መድረኽ ንዓኹም ክወሃብ እዩ ዝግብኦ። ክንሰምዓኩም ይግብኣና እዩ። ግዜ እንተልዩ እውን ክንሰምዓኩም ኢና ናይ ግድን። ግን ኣብቲ ናይ ብሓቂ እዛ ዕድል እዚኣ ደጊምና ዘይክንረኽባ ንኽእል ኢና። ማለተይ ክንረኽባ ተስፋ እገብር። ግን እንድሕሪ መሊእና ከይድና ናብቲ ዕድልቲ ዘይክንራኸብ እውን ንኽእል ኢና። ስለዚ ሕጂ ንዓና ንላዕሊ፣ ንዕላማና ንላዕሊ ዘብል ናይ ስትራተጂ ምኽሪ፣ ለበዋ ንዓኹም ክመኽረኩም ኢለ ኣይኮንኩን። ግን እቲ ግዜና ንባዕሉ ኣብ ሓደ፣ ኣብ ቀርኒ ኣፍሪቃ ኣብ ሓደ ክሪቲካል ግዜ ስለ ዘለና ንኹሉ ዘንበበ ጌርና ንሕና ኸኣ ብዓቕምና ዋላ እንተ ዘይዕገብናኩም ብዓቕምና ንምልሰልኩም ኢና። ግን ሓንቲ ዘይንደልያ እንታይ እያ? ኣብ ዳሜጅ ኮንትሮል ክንነብር ኣይንደልን ኢና። ክቡራት ኣቦታተይ፣ ንስኹም ትፈልጡ ኢኹም። ዕንወት ክነመሓድር ኢና ብዙሕ ግዜ ኣጥፊእና። ሕጂ ዕንወት ነመሓድረሉ ግዜ ኣይኮነን። ኢሳያስ ብትግራይ፣ ሶማል ብጅጅጋ፣ ሱዳን ብምብራቕ ሱዳን፣ ኩሉ ይቀዳደም እዩ ዘሎ። ንሕና ሽግር ከነመሓድር ኮፍ ክንብል፣ ኩሎም ክቕድሙና፣ ደሓር ዋየ ክንብል ኣይከውንን እዩ። ብዳላስ ዘይኮነ፣ ብኣሜሪካ ዘይኮነ፣ ፖለቲካና ብቀርኒ ኣፍሪቃ ክዕቀን ክኽእል ኣለዎ። ኣብ ቀርኒ ኣፍሪቃ እንታይ እዩ ዝግበር ዘሎ? ከምታ እሽካር ዝበልኩኹም ነቶም ደቂ እስራኤል ግዜን ኩነታትን እዮም ዝሕብርዎም ነይሮም፣ ካብቶም ነገድ እቶም ዓሌት። ከይትደናገሩ እዚኣ ክትከውን እያ ብልዎም ነይሮም። ስለዚ ኣብዚ መድረኽ እዚ ድማ ንሕና ሕጂ ብሶፍት ፓወር ጀሚርና ኣለና። ብኣኼባ፣ ብዲፕሎማሲ፣ ብሎቢስት፣ ብዝርርብ፣ ብገለ ጀሚርና ኣለና። ስብእነትና እቲ ሃርድ ፓወር ከዓ ክትመጽእ እያ። ብሊቭ ሚ። ክትመጽእ እያ፣ ክንስዕሮም ኢና። ነዚ ግዜ እዚ ክንዳሎ ኣለና። ኩላትና ንእሽተይ ጽልኢ ኣለና፣ ናይ ገዛእ ርእስና ትዕቢት ኣለና፣ ነጥፍኣዮ። ቅድሚ ኢሳያስ ኣብ ውሽጥና ዘሎ ትዕቢት ክመውት ክኽእል ኣለዎ። ቅድሚ ኢሳያስ ኣብ ውሽጥና ዘሎ ኤጎ ክጠፍእ ክኽእል ኣለዎ። እሞ ጽን ኢልኩም ስለ ዝሰማዕኩምኒ ክብሪ ይሃበለይ። ከምዛ መጨጨ የልምደኒ ኣሎ መድረኽ። ተሲአ ከመስግነኩም። Thank you። ጣቕዒት፣ ጣቕዒት፣ ጣቕዒት። የቐንየልና መምህር፣ የቐንየልና።